سلامات سلام ኣብ ኩሉ ዓለም ትርከቡ جماعة مدنا ما شويت بيتو ካብ حرام مريت زهاود مغرن مرختي ስልጣን ልኩም ወጽኹም ተባሃላ በባሃላ አላ እዚያ ምንም ሸፈንፈን የለን እወ ሶሳር መተኻተልተይ ኣብ ሰራልኻ ዝነብሩ ኣብረሮም ዝተቆጥዑ ካናት ታው ዘመን እዚ ውሽጢ ዝረብ ዘሎ ዘረባታት ሓቂ ዝረሓቐ እዩ ካበይ ተቆንጪው ሚድያ ብናይ ባዕሉ ድሌት ተወሰኑ ግለሰባት ገይሩ ዛዛራሮ ዘረባ استراحه መተኻተልተይ حدش مكتب بريزيدنت تግራይ ድማ ተፈሊጡሎ ቤት ጽሕፈት ውሓት ኣማስዩ ተሰማዕ ሓበሬታ ከም ዘመላኽቱ ድማ አቶ አማኑኤል አሰፋ ምክትል ፕሬዚደንት ጊዜያዊ ምምሕዳር ትግራይ ንክኸውን ብቲ ዘለዎ ውሓት ከም ዝተሓረየ ተሰሚዑሎም ነዚኦምን ካልኦት ለኣኹም ከስሕቁ ከዝናንዮም ዘለኹም ቪዲዮታት ለኣኹም ሒዘ መፅአን ኢኹ እዚ ቻናል ሓድሽ ስለኹም ሰብስክራይብ ብምግባር ጀምርዎ ኢኹም ቪድዮ ለኩሉ ክበፅሕ ድማ ላይክ ብምግባር ጀምርዎ ተኸታተልተይ እዚ ቪድዮ ፀቢቑን ማዕሪጉን ክቐርብ ክሊር ፊልም ፕሮዳክሽን ምሳና ሓቢሩኒዮ كلير فيلم برودكشن أما غلا قدم ويانا بلوكسي قدر خلتي بتشي للركاب لما على كريستينا البرزداي كانوا دما التفاعل دوكيومنتري فيلمات شرحوا كلير فيلم برودكشن صورة لابلنا سمو داتا فيديو مساي حاوركم تصنحوا مساي سهل لكم بالتعمية لمسجد ثانك يو شير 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 اساي شير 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 لايك كم اتو خونا فتوى تخاطلتي بسبر زينا نجمر سلامات لك عادي دحنا سلام سبر زينا اني حنتي سبر زينا تقر سبر زينا نايت مالي اخ نغركم لك عادي صني لكم سمعوني ماشي ارم سبعه تفلطوا ملهمش زوم السودان نيونا هنا سراويت حمورا حرازو ارم ساعه بتاع مستطناخور حيلي بزحمون زي النعق دحنا زخون سراويت منونا دحرس تمالي وعلت حدا شامنا ورحي حج تمالنا وعلت كل تزوقح مالتي ودورده سلطان تقبيلو خان كزناغعنا اي زخون بزول بطرطاري بقى بحيلنا مريتنا نقاصرتو ليلنا يلوم استمالاتيو تمالي بلوغد غيرم عود الرافع تقاصيرم حمارا تقاصيرم وغي خنتلكمني لكاس فان يلدو شعبيا دو زعد زبال حيلس ያን ይሄን ዚዝ ባህል ኃይልስ ዘየለው እሺ አርኩ حبيله ما 3-4 ደቂቃስ በቃ ዝማራ ተማሪኹም ክላሽ ደርቢ ዝኸደ ሃዲሙ ምልሻ ወድ ምልሻ ያም ነይሮም حموراስ ተቆጻጽረው ሙሉ በቃ ተማሩም ሰዓተውና هنا ኮይም ትማሊ ዝለኩም አለው ተሐርስ ንንምግበን ጆን መዲደን ማሾየነ ገለተ ደውልዎም ንጉዕሽ ገብረ ቶሎ በቃ በኃይልና ነሐዝ በቃ حموراتنا ያለና ወልቃይት ተከዘ ተሻገርኩም ቀልጢፍኩም ርዱና ይለዎም هيدم حيلم حيزوم مغبي جون مريد بقى تشاغيرم مريت تبارعه تمالي يزلكم الله دحارس تكزه تشاغيرم قال من حيلم زي دمقه زور زلو تخرام ابو ندين تግራይ تسملاش كوميتي ولقايت حيزوني ماشي محدره دحارس ميت زغونو ابالات حيزو دشكان برين حيزو بقى مريت عمرا غيروا قويت نسو نشتن تخراخيرو دحار بقى بيد كتحازلو سب زي دلي توهيلو ان مغبيون بقى تزاز وريدم بيدي تحز ايتكسو توهيلو 360 دغري اخبيبمو حمورا غنا بيدنا يات يازلا اخبيبمو بيد نغتحز قرب توهيلم بزين وكل زل حيلي تاخاخيو بيد كحزو ابيد كاتو يدون لا على قبر كبل كتحزس بر تبلكس حليمه كندي ازلت سكوت طريقه تبلت حريقه يقولكم حريقه وعيله لما عند زي اسحل مخينا أتا بمينات القصر سب الصبوي وزيناس بقهر جمير خاص لا علم تغير لنا إذا حلم بقهر تكون لنا من نزحوي دسنا عليك انور وي إذا بحالنا جن كتعم تسكت
زندق أنسيو نتاتنا كلنا عواتنا بالا وخدنا معركان تدر فلتري ولهم نعدنا بالي إيونا بتعمل دسلو إذا ما يكحيزان أجن تيجي برهاني لي يعني وأنا مدير رست آياتون لاسكن رأي تفاتل دي أنا قرب لي نسي عامل جيز نقدر موديل يعني رمو كلت أنيسا موديل كوني يتعيوزي موديل روداس مرة مساختون ولوا فتوات قتلتي كواعين سوي يصور خي ولي بزحت عين سوي سكوا أتيقي خواي اسكي مرة مساختون روداس حفتنا آمين أنا روداس تكبر تخكلي اسكي أو كومنت قتلتي وشما زلمدا سويتي ماشي شلنا جيشو ما قلت وعيش في قوات الراي شلنا جيشو عليك بيتنا قوشو أم خمايو قويتانا صبودي قوشو صوري ريخ خلنا نسيان شام لناني نعايز نكون نتقوشش نعاون شام لناني ما جرشوكو منديل قوشو يوم لناني حدوقو بشهانا أم ديوم دا أخصفر وس ولاس بشهانا خنباي حيشن برن بيتنا بشهانا دا أنا هو تعيس خنهم كتعوتها وقت رخيوني ومسوالا لي توقت أيوه واي توقت أنيكم زي توقت أنيكم دما تزي توقت عيشك نفت موقات ونحجزك نكاو دما ود ما تمثل أقرن يأكل بوزي ونوقت وقت تباركنا أقوى من ما يرد أو يحزوهم خالي بزي قوشة تايفض لوكت خالي دا أبو النار قمع عمل جنجين سجاد لما عتكو حزة سوي قطمني تايلكن بزي خالي بزي السومبا خالي تايفض لوكت أدري هاي بدأ ما عسكون يخرب داك هاي كردك صح أنا حد زادني وقال رؤوسهم تمرتوا يتزرع لهم اللي يردهم زادني أخكل أتحسمي حدا تخون تاي أصل خلا خسيا أبررهم زباش هيت أنيو تايم زيد يقري أبررهم شيء أنيو كذا كذا لغو تاي نفس خلا خام خادر لي كاي أكواكم شيء أنت يقولكم دهم يبلان سدرا سوات الناس يزعلوا مرحتي يقولكم واي اللون أبا كم مقنة الدو جبنا والعنا تقبلوا زعلوا صراحة نياتات يقولكم مليئهم سب أرسل أقوموا وجازوا سخنوا قاعد يقولكم اللو يوم سب مجزع جزء مجزع عدو مقتو موصي زسأنو أجان تلاقوا يقولكم واي كم دي تخوين ما نتنا إم قدو أورورم توسخيتوا ما تاجانيو كم حقي بايزوي مسانا القراوانا قوينم بزح لي يكون حما أسرعت لا سرحو لا سولا بدلو نسود قتل قوايو بزحت أبرمات النيونامو دوغنا بيزغمات أبرمات اوكي ماي جاد رويتم رويته أديس أبابا متواجهة تبهال تلاها ماشي خوينم تهوينم ناتي نا انت ليبا بقي زي متى متوقع متى ماشي እዚህ ስትሰርቅ ነበረ? ኧረ ኮፍ ብዬ ነበር ታዲያ ካልሰረቅ መታወቂያ ካለ ለምን ትሮጣለህ? ሮይጠም أي صراحة هو رويتم تخاتلتي إذا خزل رأيكم فيديو ورحاو رموز اللي تقبل لهم سواتيات تملكت أسكي نرأيها بحدا I love you more than I can say. نسي متاشلኝ say. I love you more than I can say. نسي متاشلኝ say. نسي متاشلኝ say. أبيت تفكري دموزنا ما قبلتنا سمعنا سمعتي قريت وعونا
اسكي تخاتلتي دموزكم تقبلت لهم سمعكم سمعي اسكا كومنت صحف لي وابيا العادو وحسبتي قايدنا تقادر سبلك حساي جيتاچو ردا سلطانو كركب كالو زاو تشلمات مركتنا تميسنا تخاتلتي رصواعي سراح تطفو تلو نس تفيو ابو جرجد يدحنا نسهم لهلهم تاي دحنا نيتا لا هم عاملين طرمبا غزيس طرمبا كعدي صوعه تعين ساتكم أنا دنقتني رهم يبهري بو جرجد حسينو مترمني خندي تسمعنا نس خزي خالي توقعوا ايش طلعت هالخا اتحاو خادي موي تصغر خا موي تخا خلكم لي ابو جرجد مقدش شنيا هم هذاي اي وري غاره حد سرحتنيات لحنا امينهم ويم لغروتهم امينهم سرحت تجمر تلو احنا ايزخا ندحلي ولنايوم احنا او غونم ندحلي خونا ترغم يولي كل زي لو او غزانا نكون ችግር ተጽሕናስ قديمو لبصحنا غرويتنا اي بتلي او طقنا دنكان لحليس حالفنا خيدنا لين غزه تخويناس ازود لحنا امين يخفتو ز دنكان ስለዚህ احنا ايزخا ندحلي ولنايس من يمصيو ايزخا كلو او عالم للو تاريخ كله مفصمتاني وي نايخي هيوت تاريخ لله حدا معلت مفصمتاني وي እና لمنتاينا لزا وشت خلت ورحي فلحو قرطمطم ابيلو للع تشكيمنا نخدلنا سغاسي راسنا كشعل حمم نጭنا غلا بللنا فانل مغنياتو كل تاريخ مفصمتاني وي انحنا لحد معلت مفصمتاني نايو زفوتيو عاركم كل تاريخ مفصمتاني وي فاول لكم شير غور لزا فيديو ايچنا غلو بدنب غيركم كوبي لينك غوروا فولو يترسعو كل تاريخ مفصمتاني وي شدو باقي تاريخنا هيوتنا مفصمتاني وي حدا معلتي هاتي ناتكم حدا معلتي تاريخنا مفصمتاني وي مو مازم خانو حدا املاخ يفلطو قلنا لا تاريخنا ويم هيوتنا حدا معلتهم لبقع اميننا نقعزنينا ስለዚህ እዝን ደህና አመን ኮይና ለለ ጭንቂ ኤድሊ መጨናቀ ኤድሊ ግጽ አፍ ህይወት ብዙሃት ፈተናታት ክልዩ ኩል የማይ ህይወትና ግን ለለ ያው ሀመመጻኦም ላኻልና ተነሐልፎም ተለይን ጭናቅ ለዋላ ተለይን ጎድ ባህላ ያነለ ለምብላሽዋ ነቀጻል ቪዲዮ ድማ አያምሩጽ ሰውይቶም ከሄዶም ይለናል እስኪ ታዛጅናል መስ مرت أتمرت واتساب مازر عنقولكم تزر واي مرت خلكم بدكم صغب مرت وات God have mercy أتمرت محرت كوي أنا محرت مني محرت تسويتهم سويتي بالله መጨረሻ ከሄደዋ مرت عرفوك انا مرت من ما مثل كان مثلنا كندوق على كويس ما جميرنا ولا يلي واي محرت وارده أنتم ساعة عرفتاكم تكون لهم يدرون واي انا مرت يكون غير لك بقى ودينا مرت واي محرت هونك መጨረሻ ባልት ሞሊሶ حرحرتي كتقمنا يومنا نغورو ነገራት በጣም የምንጎደላ اوكي ما قال ተታተልተይ ምስክሊር መልቲ ሚዲያ ስለልነኩም በጣም ያለ መስገን አዝሰሙን መዛረር ላለው ቪዲዮ ታስከዝግረኩም ነበር ፕሬዝዳንት አይተገታቸው ረዳ ስልጣኑ ለጀነራል ታደሰ ወረዳ ሀንዘረከበ ብለሐለፈ ቪዲዮ ሰርኛልኩም ነርና ከዚህ ድማ አይተገታቸው ረዳ ጠቅላይ ሚኒስትር አብይ አህመድ አብይ ሹመት ተዋሂወሎ ጠቅላይ ሚኒስትር አብይ አህመድ ለአቶ ጌታቸው ረዳ ሹመት ሰጡ። ጠቅላይ ሚኒስትር አብይ አህመድ ከሚያዝያ 3 ቀን 2017 ዓ.ም ጀምሮ አቶ ጌታቸው ረዳን የጠቅላይ ሚኒስትሩ የምስራቅ አፍሪካ ጉዳዮች አማካሪ ሚኒስትር አድርገው ሾመዋቸዋል። አቶ ጌታቸው ረዳ የትግራይ ክልል ጊዜያዊ አስተዳደር ፕሬዝዳንት ሆነው ላለፉት 2 ዓመታት ማገልገላቸው ይታወሳል። حمزة دمز ما يفتح تحتلتي أي تجهيزات شردا سلطان كابلارك أو مبل ساسمع على تويو أو سلطان رخيونيو تحتلتي ستالين قبل سلاسي جنرال تحدث شردا بريزيدنت كم زخون تنبيت التناجر خو أنا إياه تنبيتي لما تفلسي مويولو سكي سمينا المرستا جنرال تحدث شردا يعني أمنتنا دمو ده عند ترجمت يعني أمنتنا كهواات بلاي جيتاتشو ده بارا رسولنا هواات كانت تستعلو وأنا هواات كانوا ማነው ይሄ ላጋርድ ነው ማይገባው ነው ዴድውድ ነው የበሰበሱ ናቸው ምናምን የነበረው ዋና ከህዋሃት ጋር ተገነጠለ እኔ ነኝ ህዋሃት አንተ አይደለም ምናምን አይደል ዋናው ግን ገለልተኛ ነኝ
እዚህም የለውም እያለ አንዴ ሲቃወም አንዱ ዝም ሲል አንዴ ለየት ያለ ፖለቲካል አካሄድ ነው የሄደው። የመጀመሪያ የትግራይ ህዝብ በተለይ በትግርኛ ነው የተናገርኳት ሳተላይት ላይ ሳተላይት ስለሚከታተል የመጀመሪያ ሰው ነኝ። ይሄ ሚዲያ የመጀመሪያ ነው። ወድ ወረደ ፕሬዝዳንት መሆን ይፈልጋል አልኳቸው። ገና ነው 8 ወር 9 ወር ድሮ ነው። ወድ ወረደ ፕሬዝዳንት መሆን ይፈልጋል ያለ ይሄ ሚዲያ ነው። እዚህ ፕሮግራም በትግርኛ ነው የተናገርኳት። ምስክር አለ። የትግራይ ህዝብ ያው ስለሚሰማው በሳተላይት ብዙ ሰው ስለሚከታተል ይከታተላል። ዩቲዩብ ላይ ያለው ብዙ ሰው አንድ ዛሬ ይከታተላል፣ ነገ በማክሱም ማከታተል ስለሚሆን ምን አስበው ነው ወድ ወረደ ቤት በኩል አልፎ ነው ፕሬዝዳንት መሆን የሚፈልገው? ግራ ገባ። ብዙ ሰው የደወለልኝ ነበር። እንዴት ምን አባባል ምንድን ነው አልገባንም ብሎ የደወሉኝ ሰዎች አሉ። አካሄዱ እንደዛ ነው። ይሄ ማስቀየም አይፈልግም፣ ያኛው ማስቀየም አይፈልግም። ወታደር የፕሪንሲፕል ሰው ነው መሆን ያለበት። አቋሙ ግልጥ አድርጎ መናገር የሚችል ነው። ሌሎች ጀነራሎች አቋማቸው ይታወቃሉ። ጀነራል ወድ ወረደ እዚህም ረግጦ እንዴት አድርጎ ተሽሎክልኮ ሲሄድ እንደነበረ እኔ መጀመሪያ እኔ ነኝ ቋንቋ የተጠቀመው ፕሬዝዳንት መሆን ይፈልጋል ነው ያልኳቸው። እና መጨረሻ ላይ ጌታቸው በነገረን አለ ስልክ አያነሳልኝም። ስደውለትም ጀነራሉ ስልክ አያነሱም። ስልካቸው ጥርቅም አድርገው ነው የሚሄዱት። ከሪዮት ጋር ያደረገው ቃል መጠይቅ ላይ አለ። በቃ ስልክ እየዘጉኝ ምናምን አለ ነገሮችን። ከዛ እዚህም እዛም እንትን እያለ መጨረሻ ላይ እንዴት አድርጎ እንደመጣ እናውቀዋለን። ዋናው ከጌታቸው አይበስም። ታይ ወሪድ ካስታሊ ተማለ ጌታቸው ረዳ ይሆን ይላል ኻነርኻስ هذه ታደሰ ወረደ መስኾነ ታደሰ ወረደ ማይሆን ምን ሞባል ኸረት ኹን እስካዚ መፍሶት ተክልተይ ሸዊ ቢቶ ከሐራ መሬት ዛው መልእክት እስኪ ሰሚያን መለስ ሰላም ብጾት ከመይ ትቆንዩ ከመለሁም ሹመይ ተጋድላይ ሸዊት ቢቶ ይባል ለማንተ እጂ ጽቀሪው ዘለሁ ዘውፃናሉ ዕላማ ንምንታይ ከም ዘውፃና አምንታ ኹነታት ንርከብ ቀጻልስ ታንገብር ለተላልና ዘለና ዘበል ሓደ ክልተ ሰለስተ ሕቶታትን ስለ ዘሎ ንሶሙን ግልጽ ነው ባሪት ዕላማና እንትና መጀመሪያ ዕላማ እንታይ ወጭኹም ዝበሃል በፖለቲካዊ አካይዳ ሰላማዊ ቃልሲ ዘይአመን ጉጅለ ሕወሓት ዕድመ ልክዕ ኣብ ሓይልን ብረትን ዝተመርኮዘ አካይዳ ጥራሕ ስለ ዝኸድ ንኸምዚ ዓይነት አካይዳ ድማ ብዙሕ ግዜ ሞኪናና ብኩሉ ዓቕምና ክንቃለስ ነዚ ቅበል ድለ ዘይብሉ ሓይሊ ኣማራፂ ስለ ዘይብልና ነዚ ክንወግዶ ንኽእል ብረት ተዓጥቀና ሓውን ብረት ክንዕጥቕ ስለ ንኽእል ጥራሕ እዩ። ስለዚ እዚ ጨቋኒ ዝኾነ ሓይሊ ሙሉእ ንትግራይ መከራን ጭንቅን ስደትን ኩሉ ዓይነት ነገር ፀገማት ብሰንኪ እዚ ናይ ጉጅለ ሕወሓት ዝመፅእ ስለ ዝኾነ እዚ ኣካል እዚ ኣጥቢዕና ኮኒና ኢና ሰላማዊ ቃልሱን ቃሊስና ኢና ከም ዓይነት ሓሳብ ዘይብሉ ኣካል ስለ ዝኾነ ግን ኣማራፂ ስለ ዘይብልና ዓይንና እናረኣና ይንሕረድን ብዙሕ ብፆትና እውን ብዘይምልከቶም ሓሳብ ስለ ዘለዎም ጥራሕ ዝተቐሰሉ ዝተኣሰሩ ዝተጋፍዑ ኣለዉ ሕጁን ይጋፍዑ ኣለዉ እዮም። ካሊእ ድማ ግዝያዊ መንግስቲ ተባሂሉ ዝተጣየሸ ሕጊ ዝተጣየሸ ውዕል ፕሪቶሪያ ዝተጣየሸ መንግስቲ ብሓይሊ ብረት ቢሮታት ሰቢሩ ብምእታው ማሕተም ከኣራሪ ብዙሕ ዘበላሹ ስርዓት ስለ ዘሎ እዚ ክንዕገስ ይኽእል ኢና ናውፂና ዘለና። ቀጻሊ ካብቶም ዘለዉ ነጥብታት ዕላማና ዝጥራሕ ኣይኮነን ህዝብና ውዕል ፕሪቶሪያ ክትግበር እንደሊና ብህፁፅ ማለት እዩ ትግበር እንደሊና ውዕል ፕሪቶሪያ ክትግበር ህዝብና ክምለስ መረበትና ክምለስ ክንቃለስ ኢና። እዚ እውን ዝምልከቶም ኩሎም ኣካላት ብሰላማዊ ዝኾነ ቃልሲ ተቃሊስና ክነምልስ ንኽእል ኢና ንፈልጥ ኢና። ነዚ ግን ዝሕሸልና ዘበላሸልና ዘሎ ውድብ ከይደሓነ ህዝበይ ይምለስን ዝብል ዘሎ ኣካል እዩ። ስለዚ ከም ንሪኦ ዘለና ቀንዲ ፀላኢና ኣብ ውሽጥና ዘሎ ጉጅለ ሕወሓት እዩ። ስለዚ እዚ ቀንዲ ፀላኢ ህዝብና ክምለስ ኣይደልን። ህዝቢ መሸቀጥ እዩ ዝገብሮ ዘሎ መረበትና መሸቀጥ እዩ ዝገብሮ ዘሎ ውዕል ፕሪቶሪያ ክትግበር ኣይደልን። ስለዚ መዚ ኣካል እዚ ሒዝና እናተጓዓዝና ውዕል ፕሪቶሪያ ክነተግብር ህዝብና ክመልሱን ኣይንኽእልን ኢና። ስለዚ ህዝብና ክምለስን ውዕል ፕሪቶሪያ ክትግበር ተኮይኑ ቀንዲያ ፀላእና ዝጉጅለ ክለዓልን ክእርነብን ክእል ኣለዎ ማለት እዩ። እዘን ዘይምግባሩን ብዙሕ ፀገማታት ንሪኢ ንላ ኢና። ኩሉ ብሓይልን ጥራሕ ኣምን ኣካል እዩ። ህዝብና ሙሉእ መሸቀጥ እዩ ዝጥቀመሉ ዘንበር ህዝብና ተመለሰ ኣይተመለሰ ዛላምበሳ ዘሎ ህዝብና ሮብ ዘሎ ምዕራብ ዘሎ ተመለሰ ኣይተመለሰ ጉዳይ ዝኾነ ኣካል እዩ። ስለዚ ብውዕል ፕሪቶሪያ መሰረት ዝምልከተና ሓግና ሒዝና ህዝብና ሒዝና ኩሉ ህዝብና ክምለስ እዩ መረበትና ክነምልስ ኢና ማለት እዩ።
كله بهدت استخديو زي عنا كأوص عيد ما تحنت زلا سلطان بهاجي سلطان بيكون هم وتهم تبهلا بهلا الله زي منهم شافن فن جلان هو من سي سلطان كركبلو توديو حدش حسب زلو كل من سينا كل بتأي برخاص تنكراتتلون تسوولون ማንም ማራጥ ዝናረ መጽ ስልጣን ከዘሉ ወይ ድማ ናቱ አን ይፈልጠር ከኹሉ ይሆነ ተዕላማኒ አነ በወገኔ ግን በጦርነት ልመጽ መፍትሒ የለይ حاول حاو كواقع حاول حاو كقتل يول سلطان وطات كحزون يول بالحساب على يدغفويا كنا لازم ያው بمرداء كفتح يخليو بالحساب ينينا ابسون بزعባ አባረሮም ብዙሕ ላተባለ ጸኒሑ እስኪ አፍቲ ቦታ ኣብ ደብረ መድኃኔዓለም ለገልግሉ ካህናት ቁጣዖም ገሊጸም ነው እስከተኻት ይላል ማለት ዘለና ደብሪ ታይ ይባል ደብረ ምህረት መድኃኔዓለም ስለኸለኻ ይባል ጽቦ ኣብዚ ሶም እዚ ብዛዕባ እዚ ኣብ ስለኸኻ ዘሎ ነገር ሰሚዕኩም ትኾኑ ተስፋ እንገብርና ንማሕበረሰብኩም ኣኪብኩምውን ኣስተምሮ እንዳሃብኩም ነርኩም ማሕበረሰብ ዓለምውን ዝሓበሬታ ክወጽሖ ስለ ዘለዎ ናይኹም መልእኽቲ ታይ ይመስል በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ላውዚ ተረኩም ናይ ሚድያታት አካላት እቲ ዝነበረ ሕማቅ ወረ ካብ ግለሰባት ተወግሹ ምናልባት ግዜ 21ኛ ክፍለ ዘመን ስለዝኾነ ናይ ሃይማኖት ኣብ ለይ ምልከቶም አካላት ኣቲል ተወዘዐ ዝሸመልክትኩም ላውዚ ምጻኹም ብጣዕሚ ቅዱስ ቤተክርስትያን ስምና መስገን ካብኡ ሰሙን እዚ ውሽጢ ዝረብ ዘሎ ዘረባታት ሓቂ ዝረሓቐ እዩ ሰባት ዘይወክል ሃይማኖት ዘይወክል ታው ዘላ ኣማኒ ዘይወክል ካበይ ተቆንጪው ሚድያ ብናይ ባዕሉ ድሌት ተወሰኑ ግለሰባት ገይሩ ዛዛራሮ ዘረባ ምስሊ ተረዲና احنا ብኸምና ንፈልጠው ንስሩ ሽሞይ ሊቀርያን መኮነን ኪዳነ ማርያም ይባል ያው ናይ ዝደብር እዚ መገልገል ናይ ደብረ ምህረት መድኃኔዓለም ማርያም ግብፃዊት አቡነ አረጋዊ ኣብ ውሽጡን ክልተ ታቦት ኣለውና ቅድስት አርሴማና መስቀል ክብራ ብተወሰኸ ማለት እዩ ስለዚ ዘይኮነ ዘረባ ተሰሚዑ ዘይፈልጥ ተራእይ ዘይፈልጥ ንህዝቢ ከተማ ሰኸለኻን ዓዲ ቆደሰን ዓዲ ሓያማትን መንነት ሃይማኖቱ ዘጥፍእ ስያመ ተሰይሙ ቀኒ ንኻህን ይኹን ነቲ ህዝቢ ተሰይሙ ቀኒ ኣብ ዘለ ህዝቢ ኣነ ሰራሕተኛ መንግስቲ ናይ ወረዳ ግብርና ትግራይ ሙሉእ ዘይረየ ዘይከልኩዋ ቤተክርስትያን ዘይወልኩዋ ይብለን ንምንታይ ስልጣናታት ናይ መንግስቲ ስለዚ ከምዚ ገይሩ ግን ዘብዘለ ህዝቢ ግን የትም ግዜ ወርሓው ናይዞም ጠቀስኩም ዓንቶ 5 ታቦታት በወርሒ ኣብዚ ምእመን ይኹን ካህን ይኹን ዲያቆን ይኹን ኣዋልድ ይኹን ዓበይቲ ሽማግለታት ይኹና ንዝመፀ ጋሻ እንዳተኣናገደ ጽቡቕ ምግባር እንዳሃለዎ ጽቡቕ ስራሕ እንዳሃበ ዝነብር ዝሰብዝ እዚ ግን ንሕና ዓገብ በሉልና ሚድያታት እውን ዘለኽን ዓገብ በላልና ህዝቢ ዓለሙን ክፈልጠልና ዘለዎ ቁጣዓና نحنا نهزب عالم نفلت لنا بقلص مالتي نفلت لنا قطعنا نفلت لنا بزي شمنا بزي كنا أقطع عد قدسو عد حيمانات يزبال تعدي الصومنات أبسلخ لها بزعبة أبرورهم تزرب زنبرة حشوت مخانو بقيقال تسراج حمل خونه يوم نجروانو هم تلولو يا هزب سلخ لها هايمون ثانية سبيو سوينا له هايمون تحليو كنبر حابرورهم ما يخوني أبرورهم بعلو كاس يلي قدم حزن دحر قديمن أبرورهم جبهال يلن تباهلنو هزبي أدنجيسو لنا ورا عالم منو أدنجيسو لنا ورا التجربة أدنجيسو لنا ورا زينا حسوت مخانو بس إحنا مننا مالتي كنا أنا مدة تحاورت هاي كساجر كنت خاطلتي حدش مكتب بريزنت جاو من محرر تجري تفايتونيو حدش مكتب بريزنت تجري من مخانوسكي كاري كنت خاطلتي ታደሰ ወረዳ ሓድሽ ካቢኔ ጊዜያዊ ምምሕዳር ትግራይ ምክትሉ ዝምልከቱን ሽሞታት ክህብ ተጽቢት ይግበረሉ ይሰላም ኣብ ቤት ጽሕፈት ውሓት ኣማስዩ ተሰማዕ ሓበሬታ ከም ዘመላኽቱ ድማ ኣቶ ኣማኒኤል ኣሰፋ ምክትል ፕሬዚደንት ጊዜያዊ ምምሕዳር ትግራይ ንክኸውን ብእቲ ዘለዎ ህወሓት ከም ዝተሓረየ ተሰሚዑሎም ኣብ ትግራይ ዘሎ ኣወዳድባ ኣብያተ ዕዮን ምትዕራይ ዝዓለመ ዝተባሃለ ኣኼባ ካቢኔ ጊዜያዊ ምምሕዳር ትግራይ لمعت تساليطلهم ፖለቲካዊ ባህልና ኣብ ምድማጽ ምካልን ምክባርን ሰመስረትን ምግባር ብልዕል ቆላሕታ ክስራሕ ይክብል ለማ ሓድሽ ፕሬዚደንት ጀነራል ታደሰ ወረደ ተዛሪቦም ዝኾነ ኮይኑ ኣብቲ ዝካየድ ዘሎ ኣኼባ ማእከላዊ ኮሚቴ ጉዳይ ምክትል ፕሬዚደንትነት ውዒ ዝበሃል ንሕንሕ ከም ዝተካየደ ሰሚዕና ኣለና ብቐንዱ ክልተ ሰባት ዝኸረረ ንሕንሕ ዝተካየደሎም እቲ ኣኼባም ኣባል ማእከላዊ ኮሚቴ ኣቶ ዓለም ገብረዋህድን ምክትል ኣቦምበር ኣቶ ኣማኒኤል ኣሰፋን ምዃኖም ተፈሊጡ ዘሎም ኣቶ ዓለም ገብረዋህድ ኣብ ውሽጢ ትውድብ ዝተፈለየ ቋም ሒዙ ከም ዝተቀልቀለም ብስፍሓትና ተገለጸ ዝቐንዩ ኮይኖም ኣብቲ ዝቐነየ ኣኼባ እውን ንምክትል ፕሬዚደንትነት ቦታ ዝተኻረረ ክርክር ከም ዝነበረ ተፈሊጡ ዘሎም
بمسرد معلت ماسيو كاب بمغلا حاولت سمعتات استرخب حبريتام أتو أماني لاسفا مكتل بريزيدنت جيزاو محدار تግራይ ክኸውን በቲ ደብረጽዮን ዝመርሖ ክፋል ወሓት ተሓጽሎም እቲ ምክትል ፕሬዚደንትነት ናይ ጀነራል ታደሰ ቦታ ዝነበረም ሴክሬታሪያት ሰላምን ጸጥታን ከምኡን ቢሮ ሰላምን ጸጥታን ፕሬዚደንት ታደሰ ወረደኦም ብደብዳቤ ሽሞት ክህቦም እዘን ቦታታት ድማ ወሰንቲ ተጽቢት ዝግበረለን አካል እቲ ጊዜያዊ ምሕዳር እየን እቲ ብጀነራል ታደሰ ወረደ ዝምራሕ ዝተማዕራረ ጊዜያዊ ምሕዳር نخلهم بوليتيكا حيلتا تግራይ ዝሳተፈ ክኸውንም ሓላፍነት ዛ ሓድሽ ጊዜያዊ ምሕዳር ትግራይ ኣምዘር ደመጽኹም ተኸታተልተይ ኣብቲ ጊዜያዊ ምሕዳር እቲ ምጻእቲ ህዝብ ትግራይ ሰላም ልህብ ጦርነት ሊቅስቅስ ዓይነት ኣማርሓ ይኹን ላበልና ፍቶ ተኸታተልተይ ናይ ልምዓት ምድላዊ ነዚ ንርኢኹሞ ይመስል ነይሩ እዚ ምድላው ከም ዝጸቢቑ ቀርብ ዝገበረና ክሊር ፊልም ፕሮዳክሽን እዩ ክሊር ፊልም ፕሮዳክሽን ዝግነየሉ ኣብ መቐለ ቀዳማይ ወያነ ብሎክሲ ቁጥር 206 እዩ መርዓ ክርስትና ንበርዝደይ ከምኡ ድማ ዝተፈላለዩ ምድላዋት ዶክመንተሪ ፊልምታት ተደሊኹም ክሊር ፊልም ፕሮዳክሽን ይኹን ምርጫኹም ላወልኩ ናይ ልምዓት ምድላዊ ኣብ ዝክዛዝም ክሳብ ሕዚ ምሳይ ስለነበርኩም ብጣዕሚ ለመስግን ኣብ ምድላዊ ዘለኩም ርእይቶ ሓሳብ ኣብ ኮሜንት ተቐምጡልኝ ኢኹም ተኸታተልተይ ቀጻሊ ብኻልእ ምድላው ክሳብ ንራኸብ እግዚአብሔር በብለለኩም ይሓልኩም ቻው ሰላም ሁኑልኝ